سلازي كله فرحي حدا بحدا صحيفيه نفس وكف فرحي بب حدا خقدمون كسعرون كا وسنكو فلتو زعابي فرحين تاينيرو فتح أبكر مزاقال كأمون لكأنني نيرو مسم ساكنة برزيد اللي يسلم فيلاي سابز تصديم كونكو دينكا نو كفلا للنبلكو أبتاز وصن كلا معلتقن فرحي نجانو وسين خفلا لأبي نزول لهم سفلتكو نعونة صعب مسلات بقلل خوصن كالو لازق سمعيتاتي كحيل كيلة كم استمر عاوز فلت كلها معانتها تيك السريدة رحوس قاما بتعم حبوسي سنة هوتي مني كايدة يفلو كساب لهم معانتي صلت كم زقبرو لها يفلدي كان ايت زعابيت فرحي دمان دقيم أدخون زي مخانين زخا أزيز حرقان زفرحني نعي قنكا أزيم بزحات كل علو أب عالم زقبلهم ترايز دليو سلازي زبكو بدايلنا كيتك حادو غل عمران وي مسالي هم ايه جيرة سمي نستفل عليو كانت معبي غلوة نستفل علي معبي زختامات هبة ولا كتر بها قول لا زلني يكون بعربية زنكس اسمهاني قل اين قركون سلازي انا منيبا مازاري وان تكون ودي والعاتقد بلغ عبز دلي رحي اليوم بعالة خاتت أبي دحين خلت عمتك مبحانتن إشي كتما باكستان تليفون تدولني منيبا مازاري دخي هذا هتسأل ودلو كتعبيه تخيلدو إلومي هو كبلون كله أنزا خصاب السمعني بسمعي هو يعبيو حجي متأخو نجاز أخو سلو بالكوز أبو مسبتحو اتصاب أي كاب أقول رأسي كسب صفر إجريت أو بيلوت المتني أو كميلة كتكنا هنا نبعلا أب عربية زلايلو أكون قبلني قابل كوبوشتي عين إن رأوها أب عربية زلوه استفرد النبلكو مسجن زبالة أتعدنا إذا هتسانك تكون مهانكي هرقص أنيا يبلن أبتا معلتي ودخلت معلتينيو حج ود شدش عام تكون له قال اتزعابي زنبر نفرح خنقركم تقرمون لهم أبكلم سبات مقرابي كاب سبات يحبا نيره نغلط عامتها عرض أبزنبر كله مع تسوي يزعجون يرو زخون السب كيركب كأ يدقسكو مسيلة دك إسا زلا بالوم إيه زلوم نيره سلمتاي مهان تفلدو مخنياتو اتنا عايزه اللوم دنقات أخري هايتصوروني كم حممتي أمزريني ولا كخص حقن كلخو بأقرموت بمتأمات تساقل لخي دحان دي خخن يبلوني نيرو مترقا قامي حامين كديخي يلوم كحتنو هلوخا بتعامي حرق نيرا تمال كمان حد ولا نسيتي عب ايربورت حامين كديخي إلى حسيتاتني بزي كما قلت عند حوي دحاني يزبل إليه حجوكا بتعمل دس زبلو حتتاتيو قدم أبعراتها بزنور كل قل دس زبلو أي نقولو سلازخا كاب سبات حبا نيرا مخنياتو أبعينتهم زر أدنقات سخط صورو يخيل أي نقولو دحاني لو مقن إنه أبتن مدس تولو هزبي هوينا يزارب نفرحي سلس عاركو إيه خزارب كيله بعربي أم خد انت وديكا عزيز أنزو نقر انتاي مهان تفردو نسون بقاريو اتخال إذا فرح نقر اتي أب عربي أخوينو مستفلا لي أقاوما زلوم سبات أب لبوم زلقنكا زي زارولو لومي أنا خزارو لي زغبلكا نايمس عن فرحي سبات بزلوو نتات وي أقاوما كالو السبات ناي زي قبلوو مخان فرحي مغنياتو نحن أبتا بفتسومات سبات سملت عالم زي فتسوماتينا سلازخا أب كندي سنكولان زلالي زي منقصاو محبر مخفات مالت نزخونا خطأكم زي كل محبر كاب زخون أب علمي هزبي وطيخا مزرع يحايشي لوسينا أب علم حفاش كقوم كسئل جميرة إبا اتباه زبلني
ብዙሕ ምርኢታት ኣቕሪበ ኣብ ፓኪስታን ቀዳሚት ቀባኢት ኣብ ዓረብያ ኮይና ተባሂለ ብዙሓት ናይ ሞዴል መደባትን ዝተፈላለዩ ወፍረታትን ከም ናይ በዓል ቶኒን ኤንድ ጋይ ኣዝዮም ደስ ዘብሉን ሓጹር ደረት ዘፍረሰ ለውጢ ክሳብ ዝመስል ዝኸደ መደባት ካይደ ንኣብነት ኣብ ክላውን ታውን ከኣስሓቅ ከተማ ዝበሃል መደብ ንባዕለይ ከም መስሓቂት ኮይነ መደብ ኣቕሪበ ነይረ ብድሕሪ ዝኻ ናይ ብሓቂ ለውጢ ከምፅእ እንተደኣ ኮይነ ሰባት ንናይ ከም ፖሊዮ ወፍርታት ክጥቀሙለይን ከፍቅድ የብለይ ምክንያቱ ደቅኹም ክታበት ፖሊዮ ኣኽትቡ እንተዘየለ ደቅኹም ከምዚ ኣጓል ክኾኑ እዮም ኢሎም ግዳይ ገይሮም መእመኒ ወፍርታቶም ክገብሩኒ አይደሊኒ ኣብ ክንድኡ ኣብ ሃገራዊ ቴሌቪዥን ፓኪስታን ከም ኣገዳሲ ሰብ ኮይነ ክሰርሕ ወሲነ ንዝሓለፈ 3 ዓመታት ከዓ ኣዝዩ ብዙሕ መደባት ኣዳሊ ስለዚ ንነፍስኻ ከም ዘላቶ እንተተቐቢልካ ዓለም ከዓ ሽዑ ኣፍልጦ ትበካ ኩሉ ካብ ውሽጥና እዩ ዝጅመር ስለዚ ከዓ ናይ ናሽናል ጉድዊል ኣምባሳደር ፎር ዩኤን ኢን ፓኪስታን ወይ ኣምባሳደር ናይ ሰናይ ድሌት ናይ ሕቡራት ሃገራት ኣብ ፓኪስታን ኮይነ እጅኻ ንመሰለ ደቂ ኣንስትዮ ህፃናት ንዛረብ ብዛዕባ ተራጓል ኣንስተይቲ ብዙሕነት ፀታዊ ማዕርነት ካልእ ንዛረብ 2015 100 ደቂ ኣንስትዮ ኣብ ቢቢሲ ቀሪበ ኣነ እውን ሓንቲ ካብኣተን እየ እዚ ኩሉ ግን በይና ኣይኮንኩን ሁላትኩም ኣብ ትደልይዎ ደረጃን ሕልምን ንኽትበፅሑ ትጓዓዝዎ ሁላትና ከም ንፈልጦ ኣብ መገዲ ዓወት ኣነ ዘይኮነ ንሕና እዩ ዝሰርሕን ዝዓውትን ንበይንኻ ክትበፅሖ ትኽእል ነገር ዘሎ ጌርካ ነትሕሰብ የለን ኩሉ ግዜ ብድሕሪኻ ደው ኢሉ ዝሕግዘካ ከም ዘሎ ፍለጥ ምናልባት ኣብ ቅድሚት ኣይወፀን ይኸውን ብፀሎት ድዩ ብኻልእ ዝሕግዘካ ኣሎ ፈፂምካ ከይትርስዖን ከይትኸስሮን ፈፂምካ ዋላ እኳ ጅግና ስለ ዘይረኸብኩ ባዕለይ ጅግና ይኹን ኣብ ህይወተይ ክዝክሮም ዝደሊ 3 ሰባት ግን ኣለዎ ህይወተይ ሙሉእ ብሙሉእ ክቕይር ዝገበሩን መዓልታዊ ዘነቓቕሑን ሰባት እዮም ወሊድ ካን ብዙሓት ሰባት ብዛዕባ ኣብ ፓኪስታን ዘጓነፈ ገብረ ሽበራዊ መጥቃዕቲ ትፈልጡ ኢኹም ኣብቲ መጥቃዕቲ ብዙሓት ሰባት ኢና ኸሲርና ኣዝዮም ብዙሓት ሰባት ስለ ዝጠፍኡና ብኣዝዩ ልቢ ዝሰብር ስምዒት እየ ዝዕለኩም ዘለኹ ዓብ ሕንፍሽፍሽ ዝፈጠረ ግብረ ሽበራዊ መጥቃዕቲ እዩ እቶም ኣሸበርቲ ባርባራውያን እዮም ንሰብ ከም ሰብ ኣይርእይዎን እዮም ካብ እንስሳታት ንላዕሊ እንስሳታት እዮም ኣብ መሳጊድ ኣብ ቤተ ክርስቲያን ኣብ ቤት መቕደስ ኣብ ኣብያተ ትምህርትን ከይተረፊኦም ሰባት ቀቲሎም ኣብ ፔሻባር ኣብ ቤት ትምህርቲ ዝገበሩ ግብረ ሽበራዊ መጥቃዕቲ ነይሩ ኣብ ናይ ምርመራ ኣዳራሽ ኣትዮም እዮም ድማ ንደቂ ቀቲሎሞ ኣብታ መዓልቲ ኣብቲ መጥቃዕቲ እዩ እዚ ጽቡቕ ጅግና ወሊድ ካን ናይ ህይወተይ ሓቀኛ ጅግና ነይሩ እቶም ባርባራውያን ግን 3 ግዜ ኣብ ገጹ 5 ግዜ ድማ ኣብ ኣካላቱ ተኪሶም ወጊኦሞ ኣብ ባይታ ወዲቖሞ ድሕሪ ሰሙን ናይቲ መጥቃዕቲ መደር ከስምዕ ተሓቲተ ምስ ብዙሕ ስምዒታተይ ድማ ኸይደ ገለ ሃገራዊ መዛሙራን ዘሚርና ግደይ ዝተፃወት ኩሉ ይስማዓኒ ነይሩ ግን ከዓ ኣብ ውሽጠይ ብዙሕ ስቃይ ይስማዓኒ ነይሩ ገለ ህፃናት ቆሲሎም ገለ ህፃናት ኣብ ዓረብያ ኮፍ ኢሎም ይጥሙትኒ የዝርኢ ነይረ እንታይ እዩ ኣበሳና ፈተና ክንገብር ኣብ ዝኣተናሉ ብዘይ ዝኾነ በደሊና ህዝቢ ጉድኣት በፂሕና ብዙሓት ተምሃሮ ይዕርኾም ሲኢኖም ክፍልታት ጥርሐን ተሪፈን እቲ ቆልዓ ወሊድ ካህን ግን ኣብ ሆስፒታል ነይሩ ንዓይ ከዓ ናብ ሆስፒታል ከይደ ከፀናንዖን ኣጆኻ ክብሮን እዮም ሓቲቶምኒ ብድሕሪዚ ናብቲ ሆስፒታል ከይደ ንፈለማ ግዜ ወሊድ ካህን ኣብ ዓረብያ ኮይኑ ናባይ ክመፅእ ምስ ረኣኽዎ ሙሉእ ገጹ ተዘናቢሉ የእዳውን የጋሩን ተሰባቢሩ ኣስናኑ እውን ስለ ዝተሰባበረ ክዛረብ ኣይክእልን ነይሩ ክሽትት ይኹን ክህንጥስ ኣይክእልኒ ክበልዕ እውን ኣይክእልኒ እንታይ ይኽብሎ ድሓን ኣጆኻ ኩሉ ነገር ድሓን ክኸውን እዩ ይኽብሎ ኖ ኣይኮነን
مونتا يخبر انت كي حيشيله قالات كمرص اوطن كلهو እዚ ጽቡቕ ቆልዓ ወሊድ ካህን ናባይ ቅርብ ኢሉ ንስኺ ዲኺ ሙኒባ ማዛሪ ኢሉ ሓተተኒ እወ በልክዎ ብሓንሳብ ንስኣል በሊ ኢሉኒ ምስቲ ኣስናን ዘይነበሮ ጽቡቕ ክምስታት ዘለዎ ወሊድ ካህን ከዓ ኣዝያ ጽቡቕቲ ስእሊ ተሳኢልና እታ ስእሊ ክሳብ ሕጂ ምሳያላ ወሊድ ኣብቲ ሰዓትቲ ኣብ ጽቡቕ ኩነታት ስለ ዘይነበረ እታ ስእሊ የርኤኩምኒ ኣብቲ ኩነታት ዝተገንዘብክዎ እንተነይሩ ኣነ ብዛዕባ ዝተዘናበለ ገጹ ይሓስብ ነይረ ንሱ ግን ንኩነታቱ ተቐቢሉ ብገዛእ ነፍሱ ሕጉስ ነይሩ ብዛዕባ እቲ ዘጓነፎ ኸማን ይግደስ ኣይነበረን ሕጂ ናብቲ ቤት ትምህርቲ እዩ ዝመሃር ዝኾነ ሰብ እንታይ እዩ እዚ ገጽካ ብዙሕ በሰላታት ኢሎም ዝሓትዎ ሰባት እዞም በሰላታት መዳልያ እዮም ብሓበን ከ ዝለብሶም እዩ ዝብሎም ወሊድ ክዛረብ ከሎ እቶም ግብረ ሽበራውያን ክመሃር አይደለይን ኣነ ግን ክመሃር ሓደ መዓልቲ ኻ ዶክተር ክኸውን በዚ ኸ ሕነይ ኣብ ልዕሊኦም ዝፈዲ እዩ እቲ ካልእ ናይ ሓቀኛ ህይወት ናይ ብሓቂ ጅግና ኸኣ ወደይ ኒል እዩ ኒል ከም ፈለግ ኒል ካብዚ ቆልዓ ብዙሕ እየ ዝመሃር መጀመርያ ዝመሃሮ ዓቕሊ እዩ ከመይ ኢልካ ዓቕሊ ትገብር ኣዴኻ ብእግራ ክትከይድ ከምዘይ ትኽእል እንዳፈለጥካ ኣዴኻ ካብ ካልኦት ኣዴታት ዝተፍለየት ምዃና እንዳፈለጥካ ኣዴኻ ምሳኻ ወፂኣ ክትፃወት ከምዘይ ትኽእልን እንዳፈለጥካ ከመይ ጌርካ ህደእ ትብል ኩዕሶ ብጣዕሚ እዩ ዝፈቱ መጀመርያ ኩዕሶ ክነምፅእ ከለና ወዲ 4 ዓመት እዩ ነይሩ ብጣዕሚ እዩ ተሓጒሱ ማማ ንኺድ ኩዕሶ ንፃወት ኢሉኒ እታ ኩዕሶ ኣብ እግሪ ኣቐሚጥኻ ቅልዕያ ኢሉኒ ሽዑ መዓልቲ ናይ ብሓቂ ስንክልና ተሰሚዕኒ ክቐላዕ ኣይክእልኒ ኢለ ገፀይ ንባይታ ኣድሚነ ኣተከስኩ ናባይ እንዳጠመተኻ ፀገም የለን የእጋርኪ ኣይቀልዕን እዩ የእዳውክ ግን ይሰርሕ እዩ ስለዚ በእዳውና ንፃወት ኢሉኒ ኣብታ መዓልቲ ኣስተገንዘብክዎ እንተደኣ ነይሩ ጥርሙዝካ ፍርቃ እንተጎዲላ ኣስተውዕል ፍርቃ ኣለዋ ማለት እዩ እቲ ምስጢር ኣብ ኣተሓሳስባ እዩ ናይ መወዳእታኻ እታ ጅግንነት ፆታ ኣይፈልን ምዃኑ ዘረዳእትንን ዋላ እውን ኣብቲ ናይ መጨረሻ ተስፋ ዝቆረፅኩሉ ህሞት ተስፋ ከይቆረፀት ኣብ ጎነይ ዝቆመትን እዚ እውን ክሓልፍ እዩ እንዳበለት ዝሓየለትንን ፈጣሪ ኣባኺ መደብ ኣለዎ ሓደ መዓልቲ ከዓ ስለዚ እዩ ፈጣሪ ንዓይ መሪፁ ክትብሊ ኢኺ ትብለኒ ዝነበረትን ኣብ ቅድመይ በኻ ዘይትፈልጥ ከምኡውን ዝፀልኡኺ ክህልው እዮም ኖ ዝብልኺ ክህልው እዮም ዘይኣምኑኺ ክህልው እዮም ጌጋ ምህላዎም እትርእዮም ንስኻ ክትህልው ኢኺ ትብለኒ ዝነበረ ኣደይ እያ እዚ ኣነ ሎሚ ዘለኹ ብዘይበኣ ኣነ ወላ ሓንቲ ኣይኮንኩን ወላ ሓንቲ يغني أدي أبزي أنت تنبري بالطعم صبوني كم زخ خون زخ ألكني يمسكنك مافون فلتو دك سبات تجمع لنا كاب كلن تجمعاتنا فليز بلد تجمع بعلنا زفترنا تجمعي حط بهود كل جزء زقالة لإنا ندلي كل جزء نجهو فانتازيالو نجرات بزمدمنا يوم كم زمدمنا يوم خونون ندلي ንሱ እንተ ዘይሰሊጡኻ ተስፋ ነቆረፅ ክቡራት ኣሕዋተይ ሓደ ነገር ክነግረኩም ብዓረብያ ኸይድ ብሂገ ኣይፈልጥን ፈፂመ ሓሲበ ይፈልጥን ኩሉ ግዜ ዓብ ነገር ክገብር ብርኺት ምስ ኣሕደርኩ ከምዚ ክጎንፈኒ ግን ሓሲበ ይፈልጥን ስለዚ ከዓ ዓብ ክኸፍሎ ዘገድድ ዋጋ ናይዚ እዩ ብጣዕሚ ዓብ ዋጋ ህይወት ፈተና እያ እንዳፈተንካ تعوتنا ويتمهرلا سلازي ኣብ ህይወት ኣቋራጭ ወይ ዝቐለለ መንገዲ ጥራይ ኣይንጸበ ስለዚ ቀሊል ትጽበ እንትኾንካሞ ህይወት ለሚን ተቐሪባትልካ ጽማቕ ለሚን ጥራይ ኢኻ ክትገብር ትኽእል ሽዑ ህይወት ኣይትውቀሳ ኣቐዲምካ ኣብ ህይወት ቀሊል ኣይትጸበ ህይወት ፈተና ምፍታን ሓያልን ዝበለጸን ሰብ እዩ ዝገብረካ ስለዚ ህይወት ፈተና ኣብ ግዜኻ ትርዳእካ
ክትፈርሕ ትኽእል ኢኻ ክትበክ ትኽእል ኢኻ ኩሉ ነገር ድሓን ተስፋ ምቑራጽ ግን ምርጫ ክኸውን የብሉ ገለ ሰባት ውድቀት ኣማራጺ ክኸውን የብሉ እዮም ዝብሉ ምውዳቕ ግን ኣማራጺ እዩ ትወድቕ ትትስእ መሊስካ ትወድቕ መሊስካ ትትስእ ንቕድሚት ምቕጻልካ ግን ኣይተርፍን ስለዚ ኸኣዮም ደቂ ሰባት ሓያል ክኾኑ ምውዳቕ ኣማራጺ እዩ ተስፋ ምቑራጽ ግን ኣማራጺ ክኸውን እውን የብሉን ሓደ ኣምር ኣብ ሓንጎልና ኣሎ ፐርፌክሽን ፍጹም ምዃን ኩሉ ነገር ሙሉእ ክኸውን ንደልዮ ገዛእ ነፍስና ፍጽምቲ ክትከውን ንደልዮ ኣብ ኣእምሮና ዘሎ ስእሊ ፍጹም ህይወት ክህልወና ፍጹም ዝምድና ፍጹም ሞያ ክህልወና ወታስ ኩሉ ነገር ፍጹም ወይ ሙሉእ ክኸውን ንደልዮ ኣብዚ ዓለም እዚኣ ግን ፍጹም ወይ ሙሉእ ዝበሃል የለን ኩላትና ፍጹማት ናይ ዘይምዃን ፍጹማት ኢና እዚ ኸ ብፍጹም ጽቡቕ እዩ ናብዚ እውን ፍጹማት ክንከውን ኣይኮናን መፂና እቶም ፍጹማት ክትከውን ዝደልዮኻ ከማን ንባዕሎም ፍጹማት ኣይኮኑን ስለዚ ፍጹም ናይ ዘይምዃን ምቕባል ዘሎ ፍርሒ ክትገጥሞ ኣለካ ሓደ እዋን ምልእቲ እየ ነይረ ይዝከረኒ ብእግረይ ኸይድ ኣብ ነበርኩ ኩሉ ነዋሕ ጽብቕቲ ምልእቲ ኢኺ ይብሉኒ ነይሮ ረኣዩኒ ሕጂ ፍጹም ዓይኒ ጥራይ ፍጹምነት ዝርኢ ካልኦት ሰባት ፍጹም ክትከውን ስለ ዝደለዮኻ ጥራይ ከምኡ ክትከውን ክትፍትን ኣየድልየካን ብሉጻት ሰባት ከተናዲ ኣየድልየካን ንልብኻ ጥራሕ ስማዕ ውሽጥኻ ፍጹምነት ወይ ምልኣት እንተተሰሚዕካ ጥራይ እኹል እዩ ሕብረተሰብና ሕማቕ ልምዲ ዘማዕበሉ ፍጹም ወይ ሙሉእ ክትከውን ምድላይ እዩ ሰባት ብዛዕባኻ ዝብልዎ ኣዝዩ ዘገድሰካ ምዃኑ እዩ ስለዚ ሰባት ብዛዕባና ዝብልዎ ክንሰምዕ ብዙሕ ኢና ንሓስብ ንውሽጥና ዝብሎ ግን ብዙሕ ኣይንሰምዖን ኢና ናይ ብሓቂ ፍጹም ዝገብረካ እንታይ እዩ ትፈልጥ ሰባት ፍሽኽ ክብሉ ክትገብር ከለኻ እዩ ኣብ ዙርያኻ ንዘለዉ ሰባት ጽቡቕ ክትገብር ክትደሊ ከለኻ እዩ ናይ ካልኦት ሰባት ቃንዛ ክስማዓካ ከሎ እዩ እዚ ቃንዛ ከዓ እዩ ምስቶም ሰባት ዘተሓሕዘካ ስምዒት ዝኸውን ናይ ካልኦት ቃንዛ ክስማዓኒ ከሎ ከዓ ኩሉ ግዜ ዕድለኛ እየ ስምዒቶም ከካፍሎም ክኣለ እየ ዝብል ሎሚ ኣብ ቃንዛ ኣብ ዓረብያን ብምህላዊ ጥራይ ንህፃናት ይሰርሕ CSR ናይ ሓደ ካምፓኒ ሕክምናዊ ንጥፈታት ኣብ ርሑቕ ቦታታት ፓኪስታን ቦታታት ብዙሓት ህፃናት ብሰንኪ ሕክምናዊ መሳለጥያታት ኣብ ዝሞትሉ ሕክምናዊ ንጥፈታት መካየድ ኣነ ኸ ብሂወት ክነብሩ ዓቕሚ ስለ ዝሰኣኑ ጥራይ ክሞቱ ክንሓድጎም የብልናን እየ ዝብል ስለዚ ከዓ ገንዘብ ንህቦም ሕክምናዊ ሓገዝ ንገብረሎም ኣካላውን ስምዒታውን ቁስሎም ክንፍውስ ንፍትን ከምኡውን ምስ ዝተፈላለዩ ማሕበራት ኣብ ፓኪስታን ይሰርሕ ኩሉ ግዜ ኣብ ቅድሚ ህዝቢ ክቐርብ ከለኹ ፍሽኽ እየ ዝብል ሰባት ከዓ ኩሉ ግዜ ፍሽኽ ክትብሊ ኣይትደኽምን ዲኺ እንታይ እቲ ምስጢር ይብሉ እቲ ምስጢር ብዛዕባ ኩሉ ዝኸሰርክዎ ነገር ምሽቓል ገዲፈ እዩ ብዛዕባ ዝኸሰርክዎም ሰባት ነገራትን ምሽቓል ገዲፈ እዩ ኩሉ ግዜ እቲ ምሳይ ክህሉ ዘሎ ምሳይ ኣሎ እየ ዝብል ሓደ ግዜ ዘይምህላው ናይ ገለገለ ሰባት ዝበለጽካ ሰብ እዩ ዝገብረካ ኣብ ዙርያኻ ዘይምህላው ሓጎስ ገለገለ ሰባት ኣዝዮም ዕድለኛታት ምዃኖም ኣይርድኦምን ብምንታይ ዕድለኛ እዮም ዝብሉ እዛ ተስተንፍስ ዘለኻ ኸማ ክሳብ ክንደይ ዕድለኛን ዝተባረኽካን ምዃንካ ምግንዛብ ቀላይ እዩ ዝተማቕሮ ኣብ ዓለም ኣዝዮም ብዙሓት ሰባት ኣለዉ እዛ ንስኻ ትነብራ ዘለኻ ህይወት ክነብሩ ሃረርዙ ነፍሲ ወከፍ እስትንፋስ ተስተንፍሳ ኣስተማቕር ብህይወት ምህላውካ ጸንብሎ ቅድሚ ምማትካ ኣይትሞት ኩላትና ንሞት ኢና ህይወትና ሙሉእ ብሓንቲ ተማሳሊት መገዲ 75 ዓመታት ከድና ህይወት ኢልና ንጽውዖ እዚ ግን ህይወት ኣይኮነን ነቲ ስለምንታይ ኣብዚ ዓለም ኣለኻ ወይ ስለምንታይ ብህይወት ኣለኻ ዝብል ኣምር ተሓስበሉ ከይኮንካ ክሳብ ክንደይ ህይወት ክትነብራ ከም ዘይጀመርካ ክርዳእካ እዩ ኣበርቲዕኻ ትሰርሕ ገንዘብ ትረክብ እዚ ንነፍስኻ ኢልካ ትገብሮ እዩ ህይወት ኣይኮነን ብኣንጻሩ ኪድ ውፃእ
ሓገስካ ዝደልዩ ሰባት ረኺብካ ፀገማቶም ክትፈትሕ ከለኻ ልክዕ ከም ስፖንጂ ነቲ ፀልማትን ሽግራትን ሰባትን ኣሊኻ ብርሃንን ራህዋን ከተስፍን ምስ ከኣልካን ምሳለኻ ሂወቱ ዝቀየረን ምሳለኻ ተስፋ ዘይቆረፀን ሰብ ምስ ረኣኻ ሽዑ እዩ ናይ ብሓቂ ምንባር ትጅምር መቐረት ብሂወት ምህላውን ዝርዳእካ ስለምንታይ ኩሉ ግዜ ፍሽኽ ይብል ዝዛረብ ከለኹ ብዛዕባ ምስጋና ንዛረብ ዘለና ኣብ ውሽጢ ገዛይ ዝኾነ ሰብ ኣብ ዘይርአየኒ ኮይነ ብዙሕ ግዜ ብኽየ ምክንያቱ ኣነ ሰብ ሕጂኻ ኣብ ቅድሚ ህዝቢ ኩሉ ግዜ ፍሽኽ ይብል ኣሎ ምክንያቱ ኣነ ፍሽኽ እንተደኣ ኢለ ሰባት ፍሽኽ ክብሉ ይኽእሉ እዮም እዚ ከዓ እዩ ንቕድሚት ዝመርሐኒ ኩሉ ግዜ ንዘለካ ኣመስግን ኩሉ ግዜ ከዓ ካብኡ ንላዕሊ ክትረክብ ኢኻ ንንእሽተይ ዝጎደለ ትካር ኢኻ ተማርር እንተደኣ ኮንካ ወይ ንዝኸሰርካዮ ጥራይ እንዳረኣኻ ተስቆርቁር እንተኾንካ ፈፂምካ ብእትረኽቦ ክትዓግብ ኣይትኽእልን ኢኻ ሓደ ግዜ ነተን ዝጎደላና ንኣሹ ነገራት እንዳረኣና ከነስቆርቁር ነዘለና ዝዓበየ ፀጋ ካብ ምስምቓር ኢና ንወክር ኣነ ጥዕና የብለይን ኣይኮንኩን ዝብል ዘለኹ ከምኡ ምባለይካ ዘይዕድለኛ እዩ ዝገብረኒ ልክዕ ብእግረይ ክኸይድ ዘይክእል ምዃነይ ከቢድ እዩ ልክዕ ነዛ ናይ ሽንቲ ኸረፂት ሒዘ ይኸይድ ምዃነይ ከቢድ እዩ ጎዳኢ እዩ ግን ንቕድሚት ክቕፅል ኣለኒ ምክንያቱ ተስፋ ዘይምቑራፅ እዩ እቲ እንኮ መንገዲ ሂወት ኣብ መደምደምታ ክብለኩም ዝደሊ ሂወትኩም ብምልኣት ንበልዋ ገዛእ ነብስኹም ከም ዘላታ ተቐበልዋ ንነፍስኹም ርህሩሃት ኩኑ ደግማየ ንነፍስኹም ርህሩሃት ኩኑ ሽዑ ጥራይኹም ንኻልኦት ርህሩሃት ክትኮኑ ትኽእሉ ነፍስኹም ኣፍክሩ ናብ ካልኦት ድማ ፍቕሪ ኣስፋሕፍኩ ሂወት ከባድ እያ ዕግርግር ክህሉ እዩ ፈተነታት ክህሉ እዩ እዚ ኩሉ ግን ዝሓየልካ ሰብ እዩ ክገብረካ ፈፂምኩም ተስፋ ከይትቆርፁ ሓቀኛ ሓጎስ ኣብ ገንዘብ ኣብ ዓወት ወይ ኣብ ዝና ኣይምርኮስን እዩ ኩሉ ዘለኒ ፈፂመ ግን ደልዮ ይፈልጥን ናይ ብሓቂ ሓጎስ ኣብ ምምስጋን እዩ ዘሎ ብሂወት ምህላውኩም ኣመስግኑ ንነፍሲ ወከፍ ሞትካ ንበርዎ ቴንኪዩ ይቐኒየለይ